መስትያት ቤትና። ኢማራት ኢልካ ክትዛረብ እውን ኣሸጋሪ እዩ። ኣብ ኢማራት ዘሎ ፕረዚደንት ዝገብሮ ዘሎ ዕደራ እዩ። ስዌዝ ካናል ትቆጻጸር፣ ጅዳ ከም ወደብ ትቆጻጸር፣ ሑደይዳ ትቆጻጸር፣ ባጽዕን ዓሰብን ትቆጻጸር፣ ጅቡቲ ትቆጻጸር፣ በርበራ ትቆጻጸር፣ ሞቓዲሾ ትቆጻጸር፣ ላሙን ሞምባሳን ትቆጻጸር፣ ክሳብ ዳሬ ሰላም ትቆጻጸር። ሓደ ዝዓበደ ሰብ ከምዚ ክሓስብ ከሎ እንታይ ትብል ኣብ መወዳእታ? ነዚ ዕብዳን እዚ ከተግብሮ እየ፣ ገንዘብ ኣለኒ ኢሉ እንድሕር ሓሲቡ ኸ እንታይ ክትገብር ትኽእል? እዚ ኩሉ ገንዘብ ዝፈስስ ዘሎ ኣብ ኢትዮጵያ መዐደጊ ውሳኔታት ዝኸውን ዘሎ ነንበይኖም ቅልውላዋት ዘሎ ገንዘብ እልቢ ይብሉን። ተጸብጺብካ ትውድኦ ኣይትኽእልን ኢኻ። ካብኡ ወጻኢ፣ ካብዚ ጎደቦ እዚ ወጻኢ ኣብ በዓል ኬንያ ዝግበር ዘሎ ወጻኢታት፣ ነዚ ናይ ሱዳን ኩነታት ንምትሕልላኽ ዝካየድ ዘሎ፣ ኣብ ጅቡትን ኣብ ሶማሊላንድን ዘሎ ኩነታት፣ ምስዚ ናይ የመን ዘሎ ኩነታት ኣዛሚድካ ዝግበር ዘሎ፣ እዚኦም ሕጂ ዝዛረቡ ዘለዉ ኤርትራ ከምዚ ፈጢራ፣ ኤርትራ ከምዚ ቢላ፣ ንኹናት ከኣ ተዳሎ እናተባህለ ዝግበር ዘሎ ናታቶም ኣጀንዳ እውን ኣይኮነን። ንዓና ሓድሽ ኣይኮነን እዚ ኣጀንዳታት እዚ። ኢሳያስ መራሒ ኢማራት ዓረብ መሓመድ ቢን ዛይድ ብገንዘብ ዓቢዱ ንዞባና የዕገርግር ኣሎ። ካብ ሱዳን ክሳብ ታንዛንያ ዘሎ ሰፊሕ ክፋል ኣፍሪቃ ተዘይተቖጻጸርኩ ብምባል ከኣ ህላውነቱ ንምዕባይ ይሰርሕ ኣሎ ድሕሪ ምባሉ፣ እቲ መራሒ ዘካይዶም ዘሎ ፖለቲካዊ ምንቅስቓሳት ብዝርዝር ኣቐሚጡ። ንሱ ቀጺሉ፣ መራሒ ኢማራት ዓረብ ንመትረብ ስዌዝ፣ ወደባት ጅዳ፣ ሑደይዳ፣ ምጽዋዕን ዓሰብን፣ ንጅቡቲ፣ ንበርበራ፣ መቓድሾ፣ ላሙ፣ ሞምባሳን ዳርኤ ሰላምን ክጭብጥ ይመጣጠር ኣሎ ክብል ብምረት ይገልጽ። ኢሳያስ መሓመድ ቢን ዛይድ ዝዓበደ ሰብ እዩ፣ ንዝዓበደ ሓሳባቱ ኸኣ ብገንዘብ ከተግብሮ እየ ኢሉ እዩ ዝሓስብ ብምባል ብትሪ ነቒፍዎ። ኣብ ኢትዮጵያ ዘሎ ስርዓት ብልጽግና ናይ ኢማራት ዓረብ ተለኣኣኺ ክብል እውን ዘሊፍዎ። ኢሳያስ ካብ ንመሓመድ ቢን ዛይድ ናይ ኣቡዳቢ ንወራሲ ዓራት መሓመድ ቢን ሳልማን ናይ ሪያድ ዝያዳ ዝቐረበ ሰብ እዩ። ናይ ኢማራት መሓመድ ምስ ኣብይ፣ ናይ ስዑድያ መሓመድ ከኣ ምስ ኢሳያስ ዝወገኑ ይመስሉ። ናይዞም ክልተ ጎባልል ህልኽ ከኣ ናብ ቀርኒ ኣፍሪቃ ገጹ ክልሕም ይረአ ኣሎ። ፍቕሪ መራሕቲ ስዑድያን ኢማራት ዓረብን ንዓለም ጉድ ዘበለ፣ ንቐጠር ዝነጸለ፣ ንየመን ከኣ ብሕሱም ኲናት ንኽትግረፍ ዝገበረ ነይሩ። ክልቲኦም ሓቢሮም ኣብ ግብጺ ዕልዋ መንግስቲ ክፍጸም ሓጊዞም፣ ንሃገራት ኤርትራን ኢትዮጵያን ኣተዓሪቕና ኢሎም ንመራሕተን ብኪሎታት ዝምዘን ናይ ኣዋርቕ ሽልማት ኣበርኪቶም፣ ኣብ ዕግርግር ሊብያን ሱዳንን ንሓደ ወገን ብምድጋፍ ብዙሕ ወተሃደራዊ ምትሕግጋዝ ገይሮም፣ ነቲ ዝተባርዐ ሓዊ መሊሱ ከም ዝቀጻጸል ምኽንያት ኮይኖም። ኣብ ኢትዮጵያን ካልኦት ናይ ዞባና ሃገራትን ብቢልዮናት ዶላራት ዝግመት ገንዘብ ብምውጻእ ፖለቲካዊ ምትእትታዋት ኣካይዶም። ኣብዚ እዋን ግን ፍቕሮም ዝዘሓለ ይመስል። ክልቲኦም መሓመዳት ብሃብቲ ዝዘቕበቡ ሰብ ጸጋ እዮም። ሓደ ካብቲ ሓደ ኸኣ ኣይሰንፉን እዮም። ስዑድያን ኢማራት ዓረብን ጎረባብቲ እኳ እንተኾና፣ ዘለወን ቅርሕንቲ ንምውጻእ ግን ካብ ኣብ ገዛእ መሬተን ኣብ ካልኦት ሃገራት ብኢደ ዙር ክፋለማ ከም ዝመርጻ ይንገረለን። መሓመድ ቢን ሳልማን ወዲ 39 ዓመት ኮይኑ፣ መሓመድ ቢን ዛይድ ወዲ 64 ዓመት እዩ። ኣብ መንጎኦም ዘሎ ናይ ዕድመ ፍልልይ ግን ንዕርክነቶም ኣይጸለዎን ጸኒሑ። እዞም ክልተ ኣዕሩኽ ነበር ብኣካል ካብ ዘይራኸቡ ድሮ 2 ዓመታት ገይሮም ኣለዉ። ኣብ ኲናት የመን መላፍንቲ ነይሮም። ሎሚ ግን ናይ የመን ኣርእስቲ ከሰማምዖም ኣይከኣለን። ኣብ መንጎ እዞም ክልተ መራሕቲ ቁጠባዊ ቁርቁስ ዘሎ ይመስል። ስዑዲ ዓረብ ክሳብ ዝቐረባ እዋን ኣብ ነዳዲ ተጸጊዓ እያ ቁጠባኣ ክተዕቢ ጸኒሓ። ጸኒሓ ብዝሓንጸጸቶ ሓድሽ ፖሊሲ ግን ቁጠባኣ ካብ ነዳዲ ጥራሕ ከይተጸበየት ብኻልእ መንገድታት ክትሃንጾ ወሲና። በዚ ኸኣ ነቶም ኣብ ኢማራት ዓረብ ኣብ ዱባይ ዝነበሩ ኣህጉራውያን ኩባንያታት ናብ ሪያድ ናብ ስዑድያ ከተግዕዞም ክትንቀሳቐስ ጀሚራ። ከምቲ ኢማራት ዓረብ ትኽተሎ ፖሊሲ እውን ሃገራ ንወጻእተኛታት ክፉት ክኸውን ጻዕርታት ተካይድ ኣላ። ስዑድያ ነቲ ኣብ ዱባይ ኢማራት ዓረብ ዝርከብ ናይ ዓለምና ዝነውሐ ህንጻ ቡርጅ ኸሊፋ ዝሓልፍ ካልእ ዝነውሐ ህንጻ ኣብ ሃገራ ኣብ ምህናጽ ትርከብ። ኣብ ዱባይ ዘሎ ንግዲ እውን ናብ ሃገራ ንምግዓዝ ትረባረብ ኣላ። ኣብዚ ሰሙን እዚ ነቲ ዓርሞሸሻዊ ናይ ኢማራት መንገዲ ኣየር ዝዳረግ ሓድሽ ናይ ስዑድያ መንገዲ ኣየር ነፈርትታት ዓዲጉ ንስራሕ ከም ዝወፍር ክግለጽ ቀኒሎ። ኣብ ኩዕሶ እግሪ እኳ ሰፍ ዘይብል ገንዘብ ብምፍሳስ ስዑድያን ኢማራትን ኣብ ምፍኽኻር ኣትየን ኣለዋ። መሓመድ ቢን ሳልማን ናይ ስዑድያ እቲ ኣብ ቱርኪ ዝተቐትለ ስዑዳዊ ጋዜጠኛ ብናትካ ትእዛዝ እዩ ተባሂሉ ብኣሜሪካን ካልኦት ሃገራትን ምስ ተወገዘ፣ ንዝተበላሸወ ምስሉ ንምሕዳስ ሓያሎ ናይ ዲፕሎማሲ ስራሓት ከካይድ ጸኒሑን ኣሎን። ንኣብነት ሃገሩ ምስ ኢራን ንምትዕራቕ ንቻይና ከም መንጎኛ ዓዲሙ፣ ኣብ ሶርያ መንግስቲ ንኽትከል ኣብ ልዕሊ ሶርያ ዝነበረ ናይ ኣሜሪካ እገዳ ንኽለዓል እውን ሰሪሑ። መሓመድ ቢን ሳልማን ምስ እስራኤል ርክብ ንምክያድ ኣሜሪካ ኢዳ ከተእቱ ዓዲሙ። እቲ ዝገርም እዚ ስዑድያ ዘካየደቶ ፖለቲካዊ ምንቅስቓሳት ኢማራት እውን ፈቲናቶ ዝነበረት ጉዳይ እዩ። ናይ ሪያድን ኣቡዳብን መሓመዳት ኣእዳዎም ኣብ ሱዳን ብግልጺ ተራእዩ እዩ። ኢማራት ዓረብ ምስ ቀይሕ ባሕሪ ኣይትዳወብን እያ። በዚ ኸኣ ስዑድ ዓረብ ምስ ኤርትራን ግብጽን ዝኣመሰላ ሃገራት ብምዃን ኢማራት ዓረብ ኮነ ኢትዮጵያ ናብ ቀይሕ ባሕሪ ገጸን ከይጽግዓ ትቃለስ። ኢማራት ዓረብ ግን ኣደብ ሒዛ ኮፍ ክትብል ኣይከኣለትን። ናብ ቀይሕ ባሕሪ ክወስድዋ ዝኽእሉ ኩሎም መንገድታት ሃሰው ትብል ኣላ። ኣብ ሱዳን ንዘሎ ሕሜቲ ብምድጋፍ ናብ ገምገም ባሕሪ ገጻ ክትጽጋዕ ፈቲና፣ ግን ክሳብ ሕጂ ኣይሰለጣን። ብመንገዲ ኣብይ ኣቢላ እውን ኣብ ማያት ቀይሕ ባሕሪ ከተንሳፍፍ ጻዕርታት ተካይድ ዘላ ትመስል። ኢሳያስ ትማሊ ኢትዮጵያ ብድሮናታ ተፈራርሓኒላ፣ ዘይተኣደነ ቴክኖሎጂ ዓጢቐ ኣለኹ ኢላ ተሰናብደኒላ ዝበሎ እውን ጸኒሑ ካብ ኢማራት ዓረብ ዝረኸበቶ መሳርሒ ከም ዝኾነ ዳሕዲሕዎ እዩ። ስለዚ እቲ ኣብ መንጎ ኤርትራን ኢትዮጵያን ዘሎ ናይ ኲናት ሃዋህው ካብ ቁጽጽር ኤርትራን ኢትዮጵያን ወጻኢ ዞባዊ መልክዕ ዝሓዘ ናይ ረብሓ ኲናት ምዃኑ ንርዳእ። እዚ ማለት ልክዕ ከምቲ ኣብ የመን ኢራን ኣብ ቀይሕ ባሕሪ መርገጺ እግሪ ንኸይትረክብ ዝተኻየደ ኲናት ማለት እዩ። ከም ዝዝከር ስርዓት ኢህወደግ ተኣልዩ ኣብይ ኣሕመድ ናብ ስልጣን ምስ መጸ መራሒ ኢማራት ዓረብ እዩ ብቐዳምነት ናብ ኢትዮጵያ ምብጻሕ ፈጺሙ። መሓመድ ቢን ዛይድ ኣብ ሰነ 2018 ሒደት ኣዋርሕ ድሕሪ ምምጻእ ኣብይ ናብ ኢትዮጵያ በጺሑ። ንሱ ኣብ ኢትዮጵያ ኣብ ዝበጽሓሉ ጥራሕ ኢዱ ይመጸን። 3 ቢልዮን ዶላር እዩ ተማሊኡ። እቲ 1 ቢልዮን ዶላር ኣብ ማእከላይ ባንክ ኢትዮጵያ ንድጎማ ዝተዋህበ እዩ። እቲ ዝተረፈ 2 ቢልዮን ከኣ ንቁጠባ ኢትዮጵያ ንምሕጋዝ ንወፍሪ ክውዕል ዝተለገሰ እዩ። ካብኡ ንደሓር ዝምድና ኢትዮጵያን ኢማራት ዓረብን ውሃ ዘበለ ኮይኑ ይቕጽል ኣሎ። በዚ መሰረት ኢትዮጵያ ኣፍ ደገ ባሕሪ ክህልዋ ድሌት ኢማራት ዓረብ ምዃኑ ዘማትእ የብሉን። በዚ ግን ስዑድያ ሕጉስቲ ኣይኮነትን። ክልተ መሓመዳት ከኣ ንኣብይን ኢሳያስን ዝተማቐልዎም ይመስሉ። ክቡራት ተኸታተልትና፣ ነዚ መደብ ንምስራሕ ብኸፊሉ ንትንታነ ኢትዮ ፎርም ተጠቒምና ኣለና። ንጉዳይ ጅቡትን ባሕርን ዝምልከት ኣብ ዝመጽእ ትሕዝቶና ተኸታተሉና። ክሳብ ሽዑ ብሩኽ ሰንበት። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።